لك كمزي سيمسون بزي تصغرو حيله زي بلو ክርስቲያን ድማ بزي منفس قدوس حيله نفسوي كمتي عرب نماي تتغبرو بالله تتصامو الله نفسه كان اخان تتغبرو الله تتصامو الله يعني تمرت له مهر عالم الله مهر كريستوس مهر عالم سب كما عقمه ينبر مهر كريستوس سب كما عقمه كريستوس ينبر سب منفس قدوس لبو زطعامه ምቹ ሆነሉ ጥራ አይደለም መንፈስ ቅዱስ አባኻ ድሰርሕ ንስኻ ምስሞት ካይ ኢራብ በገዛረ ሳንታ ያጸም ማይ ኮነትን ጸም አይን ማይ ያጸም ምንጭ ያትደል ኢየሱስ ምስማንም ሰባይ ገደፈና ኢየሱስ ገደፈና ምስ መንፈስ ቅዱስ ሓደ ነገር እስኻ ተዘይ ተሞክርካዮ እስኻ ተዘይ ዝተመቀይርካዮ እስኻ ተዘይ ጥንካዮ ምን ዝመጽለውት ለከይደ ተኸይድ ምሽ ከተገልግል ትጸንሕ ነብገር ካጸንሑ ድንገት ካቀየር አቢልኻ ሐዋርያ ገብረክ ድንገት ካቀየር አቢልኻ መምህር ገብረካ ዲ መንፈስ ቅዱስ ትሪና ደለኹም ሚዳ ሽምኑ መሐዛይቱ አይንጉ ነብነ ከነባል ሐዋርያና ከነባል ጥራይ እሱ ብዝደለ ይገለጻባና ሰላም ተከታተልቲ ናይ ፍቅሪ ወንጌል ሚኒስትሪ ከመጸንይኹም ፓርቲ 3 ዲስካስ ነው እንቀጥልና ዝርዝር ነው እንቀጥልና ተህናጹኹም ዘለኹም አብ ተስፋለና ክብርና አምላኽ ይኹን እምተይብሩኽ ከምቲ ዲስካስ ክንገብሮ ዝቃንና ሕጁን ዲስካስ ንገብረሉ ሓንቲ ሓሳብ አላ ብዛዕባ ዲስካስ ክንገብር ከዓ ደስ ብለና ማለት እዩ መንፈስ ቅዱስ አባና ምህላውስ እንታይ ረብሑ ወይ ከዓ እንታይ ጥቕሙ መንፈስ ቅዱስ ንዓና ህይወትና እዩ ልክዕ ከምቲ ክርስቶስ ኢየሱስ ንዓና ህይወትና እዩ ንብሎ መንፈስ ቅዱስ ንዓና ህይወትና እዩ ሲምሶን ከምዚ ልገሊፅዎ ሲምሶን ሲ ታደሊላ ምስጢሩ ክትረክብ ብዙሕ ምስዓራት ኣብቲ መወዳእታ ነፍሱ ተጨነቀት እዩ ዝብለካ ፍቅሪ ክሳዕ ክንዱ ጸጋኻን ሓይልኻን እዩ ዝበላ በዚ ትክክለኛ ናይ ኣምላኽ ነገር ተዘይጌድካ ደሊላ መወዳእታ ሓይሊ ምስ ረኸበት እንታይ ኢልዋ ፀጉረይ ተላፂኽንሲ ከም ማንም ሰብ ይኸውን ኢልዋ ማንም ክርስቲያን ብዘይ መንፈስ ቅዱስ ከም ማንም ሰብ ልክዕ ከምዚ ሲምሶን ብዘይ ፀጉሩ ሓይለ ዘይብሉ ክርስቲያን ድማ بزي منفس قدوس حيل يبل منفس قدوس أبانا بهلاو انتاي نتقم نزبل أبي كاب زي نبرنا نبز نبرنا يمتينا منفس قدوس كاب زي لنا نبزل لنا يمتينا منفس قدوس بتستوها بنا منفس قدوسي فقر أملاخ قبل بنا انتا كوينة فقر أملاخ قبل بنا فسيسا أملاخ كسرتنا خلصي بز منفس زي سريتنا بفقر أملاخ يسريتنا تام فقرك أنت يكون يا مسيلك فسيسع بعنا يتفكر تفقر أملاخ أنا يسافر قن كدنيا جوز قاسترل تثبيت يا بلاد كابخس قال اختركب لا يكون تفكرك أنت داتي الكاني بزيت تثبيت تفكرك إذا فقر زي أنا من فقر ياتي الكاني من فسكدس فقريا نزا فقر زي أجن تايتبال أملاخاوي تبهر تبهر فقر زي لكع همو زا فقر زي أن حراب هيوتنا ختقلت سكوينا كم منفس قدس تقمنا حدا كم زعينة فقري أو وشتنا بتخكل كم تنا أملاخ زفقرو نسب كنفقروس زخل تقال لابانا كم زلوا وخنفقرو لنخل لا بنت أبو لي كيدانس حق تريري مش حق خبيدين ولا كبيد نبلغ لنا تحق ننسي حق بتاع مخبيدي قلنا انت يبلكس صلا اخا صلا ابلك فتاوي خا خافتو بصلا اخس كصلوسي حق سفقدلك نزهره مكا ختهرمو اب حدش كيدان قل صلاتها افقر بلك نزرد مكا خاص مرق بلك اذن يسبحر خمي جريكان ጸጋይ ንብለና ሐሳብ ክርስትና ጸጋይ ንብለና ነሽ ቀለልዩ ማለት ሁሉ ነገር ቀለል ድበላይ ንብለና ቀለል ድበላ ዝገብሮ መንፈስ ቅዱስ ስለዛተውና ንጸጋ ናይ እግዚአብሔር ነገር ዘቅለሎ ስኻ ስለዘይ ተሽኮም መንበር ጸላእትኻ ከተፍቅር ከቢድ ካብቲ ዝኸብደና ፐርሰናል ናይ ካብቲ ዝኸብደኒ ዝበደሉኻ ከተፍቅር በጣም ይከብድ አትሊስት ወላ كجدفو ولا أنا كجدفو أنت بالكوسي تحسب قلنا بأمره خير بس إذا خم من تايتيل كاني
كابت زي مودا كابت زي ممات كابت نرقصها منبار زي مقراط سل عليه تردي خاني جن كم منفس قدس حدا نرخبو تقمي كم تنا اغزابير املاح غير رخنا فكر نخلينا اب 10 تخلته حدا كساب كلته ምእንቲ ዚሉ ምሽ ነትናይ ብሉይ ኪዳን ክዛዝሞ ኮለ እንታይ ዛዚሞ ምእንቲ ዚ ንሕና ድማ ብክንዲ ዝኣክል ደበና ምስክር ተኸይብና ኮለናስ ንኹሉ ዝኸደና ነቲ ዝጠብቀና ሓጢኣት ነርሐቕ ኢሉ በታ ኣብ ቅድሜና ተሓንፂፅልና ዘሎ መቀዳደመ ከዓ ብትዕግስቲ ንጉየ ኢሉ እዚኣ እንታይ እያ መዛዘሚት ናይቲ ብምልኡ ናይ ብሉይ ኪዳን ዝነበሩ ናይ እምነት ኣቦታት መዛዘሚ ክንዲ ዝኣክል ደበና ምስክር ዝብሉ ኣብታ ናህና ክጅምር ኮሎ ናይ ሓዱሽ ኪዳን ግን ናብቲ ሕፍረት ንዒቑ ስለታ ኣብ ቅድሚኡ ዘሎ ሓጎስ ኢሉ መስቀል ዝተዓገሰ ኣብ የማን ኣምላኽ እተቐመጠ ጀማር እምነትና እንደምዳሚ ኣነ ኢየሱስ ንጠምት እዩ ናህና እምነት ኣብያ ተጀሚራ ኣብ ኢየሱስ ኣብ ተዛዚማ ኣብ ኢየሱስ ብምንታይ ጀሚርዋ ብመስቀል ብምንታይ ዘዚምዋ ብየማን ኣምላኽ ዘዚምዋ ኣብ መስቀል ጀሚራ ኣብ የማን ኣምላኽ ዝተወደት እምነት ኣብ ውሽጥና ክትኣቱ ብመንፈስ ቅዱስ ኪኢላ እታ ናይ ክርስቶስ እምነት ሕጂ እንታይ መሲልካ ኣብዚ ክንርዳእና ደሎ ቃል ኣምላኽ ፈቲና ፀሊእና ከም ዘለዎ ኢና ንወስዶ ኢኻ ንዝበለና ኢና ኣይኮንኩም ንዝበለና ነገር ኣይኮንናን نحنا زخونا يا ريكونس نسو زخونا يا بهيوتنا زغلت سلازي اتا املاخاوي تفقري بكريستوس فساتنا كنت قبلنا غن يغبانا نعنا غن اتقللنا نتارغيت سب كن قبرو سلازي نخل كم زهر باولوس زول انا علم تسقيلا علم كان عيت تسقيلا كنبل سلاز خبدنا نتقملا فقر غن اتا مدراوي تفقريا سادما غزياويتا كل غزي ريو فقرنا ريو قدفون دقاي نوطا اما اكل بيت املاح ابته كريستيان اما اكل اغلغلتي زلا فقري اينيت فقري الكتحس اوشت منفس قدوس زلا فقري تا املاحاويت فقريا اوشت سب زلا فقر كن اتا مدراويت فقريا اتا يسوع مسقل تسقللا فقريا ارغيص ايز نغركا زلو بزيت تصبيت زفقر سب يبلنا نيلا ايزازموني اللونا ግን ببزح برسنتج ግን ኮማ አይኮንና እንደለን ኮሞ ኮንከውን ግን አይገባናኒ ስለዚህ ነዚ ዝጠቅመና ምስ ክርስቶስ ኢየሱስ ከም ዝሞትና ምእማን ኩሉ ግዜ ወርቃው ስብከት ኢለ ዝኣምኖ ክነግረካ መዓልታዊ 24 ሰዓት ለነፍስኻ ሞይትኪ ኢኺ ተማለ ተፍቅሪ ዝነበርክ ፍቅሪ እሱ ምስ ክርስቶስ ተሰቂሉ እምነትክ ተሰቂሉ ምሕረትክ ተሰቂሉ ሕጂ ከተንጸባረቀ ዝግባእክ ናይ ክርስቶስ ኢየሱስ እምነት ፍቅሪ ኢልና ኩሉ ግዜ ደይ ኤንድ ናይት ክንሰብኮ ይግባና ካባ ጀሚርካ زعبي ورقاو سبكت ናይ ሓደ ክርስቲያን ሞቱ ምንጋሪ ትዝበለጸ ወርቃዊ ስብከት ካብ ጥሒስካ ተሳጌርካ ደይብካ ምባል ንላዕሊ ሞይትከያኻ ምክንያቱ መንፈስ ቅዱስ አበኻ ድሰርሕ ንስኻ ምስ ሞትካ ናትካ ፍቅሪ ከይሞተት መንፈስ ቅዱስ አበኻ ይሰርሕ ናትካ እምነት ከይሞተት መንፈስ ቅዱስ አበኻ እምነቱ አይሰርሕ ናተና ተስፋ ከይወደት ናይ መንፈስ ቅዱስ ተስፋ በህይወትና ይግለጽኒ ንመንፈስ ቅዱስ ከሰርሕ ካብቱ ዝገብሮ ንስኻ ከምዘይ ትኽእል ምፍላጥ 100% ክነግረካ ከምዘይ ትኽእል ከምዘይ ትሰርሕ ዓቅሚ ከምዘይ ብልካ ዓቅምኻ መንፈስ ቅዱስ ምኻኑ ዲፔንድ እንድሕር ክትገብር ጀቢርካ መንፈስ ቅዱስ ኢሚዲየትሊ ዝሰርሕ ሙሉ ህይወትካ ክገዝኦ እንድሕር ኮይኑ መንፈስ ቅዱስ ቀዳማይ ክትፈልጦ ዘለካ ከምዘይ ትኽእል ምፍላጥ ክልተ ዓይነት ትምህርት ኣሎ ምህሮ ዓለም ኣሎ ምህሮ ክርስቶስ ኣሎ ምህሮ ዓለም ሰብ ከም ዓቅሙ ይነብር እዩ ምህሮ ክርስቶስ ከ ሰብ ከም ዓቅሙ ክርስቶስ ይነብር እዩ ምህሮ ዓለም ሰብ ዝግብኦ ይረክብ እዩ ምህሮ ክርስቶስ ከ ሰብ ዘይግብኦ ይረክብ አሜን ሕጂ መንፈስ ቅዱስ ናምንታይ ዘስግረካ ተልካ ካብ ዓቅሙ ካውጪው ናብ ዓቅሙ ክርስቶስ ካብ ትምህርቲ ካውጪው ናብ ትምህርቲ ክርስቶስ ይዘጥወክ
ስለዚህ መንፈስ ቅዱስ አባና ምህላው በቃ ክርስቶስ ኢየሱስ አባና ከመስተያት ክግለጽ ከመስተያት ክበርህ ከመስተያት ክጎልሕ ዝገብር ኃይሊ ናይ መንፈስ ቅዱስ ጥቕሚ ኣብ ህይወትና ኣዝዩ ኣገዳስን ህይወትና ዝልውጥ ንሱ እዩ ሓድሽ ፍጥረት ዝገብረና ንሱ እዩ ዳግም ዝተወለድና ዝምስክረልና ንሱ እዩ ኣብ ዘመን ኩሉ ኣገልግሎትና ታሪኽና ዝልውጦ ንሱ እዩ ስለዚ መንፈስ ቅዱስ ንዓና ኣዝዩ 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 ኣገዳሲ እዩ ኩሎም ካብኡ ኢና ረኺብና ማለት እዩ ክብርን ጎይታ ይኹን ከምቲ ሓደ ሰብ ኣብ ሓደ ካምፓኒ ኣትዩ ክሰርሕ ከሎ ንኣብነት ኣነ ኣብቲ ዝሰርሓሉ ዝነበርኩ ካምፓኒ ኦቨርታይም ዝበሃል ስራሕ ዝሰርሕ ነይረ ኦቨርታይም ማለት ካፍቲ ምስኦም ዝተሰማምዓናይ ሰዓት ወፃኢ ካልእ ገንዘብ ክረክብ ዝገብረኒ ካልኣይ ኣብ ዝኾነ ይኹን ናይ መንግስታዊ ኣኼባኻ ኩሉ ግዜ ዝኾነ ናይ ቀበሌ ድዩ ናይ መንግስቲ ዝኾነ ኣኼባ ክትፅዋዕ ከለኻ ኣባል ዝበሃል ነገር ኣሎ ኣበል ዲና ንብሎ ኣበል ዝበሃል ነገር ኣሎ ጎይታ ኢየሱስ ይባረኽ እሱ እንታይ እዩ ረብሓ ወይ ከዓ ጥቕሚ ካፍቲ ምድብ ወፃኢ ኢልና ንዘራረቦ እዚ ረብሓ እዚ እዚ ጥቕሚ እዚ ኢልና ብዛዕባ መንፈስ ቅዱስ ኣባና ምህላው ረብሑ ክንዘራረብ ከለና ከምዚ ዓይነት ረብሓ ኣይኮነን ከምዚ ሕጂ ናይ ቀበሌ ወይ ናይ መንግስት ወይ ናይ ሓደ ድርጅት ወይ ናይ ሓደ ካምፓኒ ካብቲ ደሞዝካ ካብቲ መዓልታዊ ዝኽፈለካ ስራሕ ንላዕሊ ወፃኢ ዝኽፈለካ ካልእ ረብሓ ኣይኮነን እዚ ከምኡ ዓይነት ረብሓ እውን ኣይተሓሃዙን ኢየሱስ ክርስቶስ ጎይታ እዩ ረብሓ ዝብል እዚ ክሳዕ ክንድኡ ፍልሊ ከም ዘለዎ ለካ ኢለ ንኣብነት ሆሊ ስፒሪት ንዓይ እንታይ እዩ እንተይልካኒ ኣብዚ ሓሳብ እዚ ከለኹ ትንፋሰይ መንፈስ ቅዱስ ንዓይ ካብ ትንፋሰይ ቀረባ ኣይኮነን ብገዛ ርእሱ ትንፋሰይ ዝወሳወሰሉ ዝንቀሳቀሰሉ ኣካለይ እዩ ኦኬ ስለዚ መንፈስ ቅዱስ ንዓይ ትንፋሰይ ብገዛ ርእሱ እንታይ እዩ ትንፋስ እዩ ሕጂ ቅድሚ ናፍታ ትንፋስ ትብል ምዝርዛር ምምፀይ መንፈስ ቅዱስ ኣብቲ ኣባይ ካብ ምህላው ዝተለዓለ ረብሑ ወይ ጥቕሙ ኣነ ዝጥቀሙ ወይ ኣነ ዝረብሖ ረብሓ እንታይ ተልካኒ ሓደ ንኣምላኽ ክፈልጦ ገይርኒ እዩ ምክንያቱ ሰብ መንፈስ ቅዱስ ኣብ ውሽጡ ተሃልዩ ተዘይሃልዩ ንኣምላኽ ክፈልጦ ኣይክእልን ካልኣይ ንሓሳብ ኣምላኽን ንምህሪ ኣምላኽን ነቲ ቅድሚ ምስራት ዓለም ዝተመደበለይ ኣጀንዳ ክነብር ከዓ ገይርኒ እዚ ማለት ሰብ ንኣብነት ሓደ ጎይታ ዘይተቐበለ ሰብ ቅድሚ ምስራት ዓለም ብዛዕባ እንታይ ተዳልዩ ኣይፈልጥን ዋይ ይፈልጥ ከማይ ሰብ እንዲሁ ኣይኮነን መንፈስ ቅዱስ ኣብ ውሽጥኻ እንድሕር ዘይሃልዩ እግዚኣብሔር ንምንታይ መዲቡ ናብ ዝምድር ዝኣምፅካ ኣይትፈልጥን ኢኻ በስወኻ ንቅድሚኻ ከም ዝመፀልካ ከምቲ ነገራት ዝተኸናወነልኩ ኣካይዳ ትኸዶ ንኹም ኢኻ ረዲሃኒ መንፈስ ቅዱስ ኣባይ ካብ ምህላው ዝተለዓለ ግን ሓደ ቀዳማይ ንኣምላኽ ክፈልጦ ገይርኒ ካልኣይ ቅድሚ ምስራት ዓለም ብዛዕባይ ዝተመደበ ኣጀንዳን ብዛዕባይ ኣምላኽ ኣብዚ ምድሪ በኣይ ክገብሮ ዝደልዮ ዘበለ ብኡ ንኽፈልጥን ብኡ ድማ ንኽመላለስን ንኽነብር ገይርኒ ሳልሳይን ከም መደምደምታን ዝሓስባ ኣብዚ ሓሳብ እዚኣ ንጎይታ ኢየሱስ ክርስቶስ ኣብ ዘመነይን ኣብ ትውልደይን ኣብ ኩሉ ቦታ ከድምቆ ምእንታን ንዝርዳእ እዚ ኣብ ውሽጢ ዘእተወሉ ሆሊ ስፒሪት ይበሃል ኢየሱስ ክርስቶስ ጎይታ እዩ ስለዚ መንፈስ ቅዱስ ኣነ ከምዘን 1 2 3 ኢለ ዝዛረብ ዘለኹ ከምኡ ይኮነን ግን ካብኡ ንላዕሊ መንፈስ ቅዱስ ለዓለማንም እቲ ብርሃን ክንረክብ ዝገበረና እሱ እዩ ኢየሱስ ክንፈልጦ ኢየሱስ ክንርድኦ ናይ ላስት ካብዞን ሰለስተ ዝተዛረብኩን ዘረባ ሓደ ኣምላኽ ክፈልጦ ገይርኒ ካልኣይ ቅድሚ ምስራት ዓለም ክርስቶስ ኢየሱስ ንዓይ ዝተመደበለይ ክፈልጥ ገይርኒ ሳልሳይ ንጎይታ ኢየሱስ ክርስቶስ ኣብ ዘመነ ሙሉእ ከድምቆን ከምዚ ኣብ ህይወተይ ከድምቆ ኣብ ትውልደይ ከድምቆ ንዑ ተረዲእ ንኽመላለስ ገይርኒ እዩ ንኣምላኽ ክጣዕምን ክምከሮን ከም ዝኽእል ገይርኒ እዩ ክጥዕሞን ክምከሮን ንኣብነት ሰብ ክፈልጥ ይኽእል እዩ ክርድኦ ይኽእል እዩ እቲ ፍልጠትን እቲ ምርዳእን ኣብ ገዛ ርእሱ ኢትዩ ተዘይተሞኪሮ ማለት ብካልእ ኣዘራርባ ተዘይጥዕምዎ ምስ ገዛ ርእሱ ተዘይዋሓድዎ ኣምላኽ ኢቭን እተን ጥቕስታት ኣምላኽ ምዃኑ መን ምዃኑ ጥራይ ኣየብርሆን እዩ ካልኣይ እግዚኣብሔር ከምዚ ይብልካ ብኮንፊደንስ ንኽትዛረብ ዝገብረካ እቲ ትፈልጦ ፍልጠት ትምርድኦ ምርዳእ
ክትጥዕሞ ከለኻ እስኻ ናይ ገዛር እስኻ ትገብሩ ክትምከሮ ከለኻ ብኡ ክትሓልፍ ከለኻ ንኣብነት ሓደ ሰብ ብሽግር እንድሕር ዳኣ ሓሊፉ ብዛዕባ ሽግር ከመይ ነይሩ ኣብ ላሕለፈ ህይወትካ ሽግር ነይሩ ኣይነበረ እንተልካዮ ክዛረብ ክጅምር ከሎ ይኹ ነገርካ ዝቕየር ምክንያቱ ዋይ ተልካኒ ንሽግር ፈልጦ እዩ ሓደ ሰብ ሃብቲ ጥራይ ንዝፈልጥ ሰብ ኣምፃያ ሽግር እንታይ ነው ኣይፈልጦን ቋንቁ ይኮነ ንሽግር ንዘይፈልጥ ሰብ ምንም ኣይኮነን ሃብቲ ኻ ሽግር ንዝፈልጥ ሰብ ሃብቲ እንታይ ምዃኑ ኣፀቢቑ ይዝርድኦ እጅ ተኸብለካ ኢለ ንሓደ ነገር እስኻ ተዘይተሞኪርካዮ እስኻ ተዘይስተመቐይርካዮ እስኻ ተዘይጥዕምካዮ ምን ዝመፅእ ለውጢ የለን ኣብ ክርስትና ንኣምላኽ ክትፈልጦ ትኽእል ኢኻ ንኣምላኽ ብጥቕሲ ክሽንድዶ ትኽእል ኢኻ ኢቭን እግዚኣብሔር ከምዚእዎ ተረዲእኒ ክትብል ትኽእል ኢኻ ካፍቲ ምርዳእናን ካፍቲ ምፍላጥናን ንላዕሊ ግን ንኣብነት እቲ ፍልጠት እቲ ምርዳእኒ ናብ ምሙካር ዘእትወካ ናብ ምጥዓም ዘእትወካ ሲ ትፈልጦ ፍልጠት እዩ ፍልጠት ተዘይኣትይዎ ሰብ ንኣምላኽ ክምከሮ ኣይከልን ምርዳእ ተዘይኣትይዎ ሰብ ንኣምላኽ ክጥዕሞ ኣይከልን ስለዚ ኣብ መጽሓፍ ቅዱስ ዘለዎ ናይ ኣምላኽ ሰባት ጳውሎስ ሕጂ ዘመኑ ሙሉ ጳውሎስ ክበሃል ዳሎ ኣብ ደማስቆ ሓንቲ ግዜ ዝረኸቦ ብርሃን ታሪኹ ዝለወጠቱ ንጳውሎስ ከመይ ነይሩ ተልካዮ ኣፀቢቑ ይድመስክረልካ እግዚኣብሔር ከምዚ ይኽብለካ ኸል ዋይ ረኺብዎ እቲ ብርሃን ረኺብዎ እቲ ፀሓይ ቀትሪ ንኣብነት ሰዓት ሓደ ትወፅእ ፀሓይ ምሻላ ኣብ ምድረ በዳ ኮይንካ ረኣየነ ፀሓይ ኣብቲ ግዜ ንስኹም ዓይነት ፀሓይ ካላሲ ካብኡ ዝደምቕ ፀሓይ መፅኡ ተንኪፎ ንሳኦል ኣዊሩ ቀቲሎ ንጳውሎስ የአንቱ ከፊቱ ኣተሲኡ ኣይናይ እቲ ብርሃን እዚ ዝረኸቦ ብርሃን ጳውሎስ ታሪኹ ዝለወጦ ኢንካውንተር ንብሎ ቋንቋ ወይ ከዓ ምስ እግዚኣብሔር ምትንኻፍ ኢልና ንዘራረቦ ቋንቋ እዚ ስለዚ ነቲ ዝፈልጦ ኣምላኽን ነቲ ዝርድኦ ኣምላኽን ከም ዝጥዕሞ ግብርኒ ክብሪ ኣምላኽ ይኹን ኣብዚኣ ተኣኽለኒ እዚ ሓሳብ እዚኣ ኣብ ካልኦት ሕቶን ገጽላብ ዘለታ ኣብ መንጎ ውህበት መንፈስ ቅዱስን ፍረ መንፈስ ቅዱስን ዘሎ ፍልሊ ዝብል ሓሳብካ ኢየሱስ ጎይታይ ውህበት መንፈስ ቅዱስን ፍረ መንፈስ ቅዱስን ክልቲኡ በበይኒ ክልቲኡ ናይ መንፈስ ቅዱስ ናትና ይኮነ ክልቲኡ ንኣምላኽ ዘኽብር እዩ ማለት ናይ እግዚአብሔር መልክዕ ዝረኣየሉ ሓደ ካብቶም ውህበታት እንታይ ተልካ ትንቢት ፈውሲ ሓደ ካብቲ ውህበት እንታይ ተልካ ልሳን ብቋንቋታት ምጽላይ ብልሳን ምጽላይ ብርሃን ቃል ኣምላኽ ምርካብ ውህበት ምርዳእ ድኹማት ውህበት ሃዋሪነት ውህበት ወንጌላውነት ውህበት መምህር ምዃን ውህበት ጓሳ ወይ ከዓ ፓስተር ምዃን ውህበት እዚ ሁሉ ካብ ኣምላኽ ብመንፈስ ቅዱስ እንወሃቦ ናይ እግዚአብሔር ስልማት እዚ ድማ ንሓንቲ ናይ እግዚአብሔር ህልውና ዝገልጽ ዝዓበየ ናይ እግዚአብሔር በረኸት ንኽመስ ውህበት ኣምላኽ ማለት በቃ ምንም ንስኻ እትገብሮ ነገር ዘይብልካ ካብ እግዚአብሔር እትወሃቦ ግናኸ ኣባኻ ዝዓቢ ንኣብነት ውህበት ድንገት መፂድ ድብድብ ለካስ ወይ ስምሰኻ እዩ ዝውለድ ንፈልጦ ይግባአና ውህበት ስለ ዝበልና ሕጂ ድንገት ወዲ 30 ዓመት ምስ ወንካ ድብብ ለካ ወይ ኣብ ገለ ደረጃ በፅሕና ምስ በፅሕካ ድብድብ ለካ ውህበት ኣሎ ዲ ገለ ከይዲ ትኸይድ ምሽ ክተገልግል ትጸንሕ ነብይ ጌርካ ጸኒሑ ድንገት ካቀየር ኣቢሉ ከዓ ሐዋርያ ገብረካ ድንገት ካቀየር ኣቢሉ ከዓ መምህር ገብረካ ዲ መንፈስ ቅዱስ ዝብል ሕቶኹን ምልሶ ይግባአና ብዙሕ ሰብ ውህበት ማለት ምስኡ ዘይነበረ ሓድሽ መፅኡ ዝገጠሞ እዩ ድመስሎ ውህበት ምሳኻ እዩ ዝውለድ ግሬስካ ተራእዩ ጠባይካ ተራእዩ ይኩንካ እንትዋ ብመጠን ዘገልገልካዮ ኣገልግሎት ኣይኮነ እንዳወሰኸልካ ዝኸይድ ይግለጽ ዳ እምበር ዝወሃበካ የለን እንታይ ዳ ይኸውን ድሓር ተልካኒ እዚ ናይ ትንቢት ጸጋ ኣባኻ እንዳተገልጸ ይኸይድ መንፈስ ቅዱስ ይዓብን እዩ ሰብ ግን ይዓቢ እናበይ ዝዓቢ ተልካ ናብ ምርዳእ መንፈስ ቅዱስ ይዛዕቢ እጂ እቲ ኣባኻ ዘቐመጦ ጸጋ ሙሉ እዩ እቲ ኣባኻ ዘሎ ጸጋ ግን ከይዲ ብከይዲ ግዜ ብግዜ ኣባኻ እንዳዓበየ እዩ ዝኸይድ እዛ ናትካ ዘላትካ ሕጂ ዘላ ኩሊትካን እታ ብንእሽተኻ ዝተዋሃብካያ ኩሊትን ሳይዘን በበይኒ ግን ምስ ኩሊትካ ኢኻ ተወሊድካ ግን ምስ ልብኻ ኢኻ ተወሊድካ ንዓባኻ ምስ ከድካ ልቢ መፂኡ ኣይተሰኳዕካ ምሳኻ እዩ ዝዓቢ
ልክዕ ከምኡ ድማ ውህበት ኣምላኽ ምስ ሰብ ይዝዓቢ ውህበት ኣምላኽ ምስ ሰብ ይዝዓቢ ስለዚ ነቢ ሃዋርያ ቅድሚ ሕጂ ምርዳእ ድኹማት ኩሉ እዚ ውህበት እዚ ምሳኻ ይድዓቢ ግን ንስኻ ንኣምላኽ ርእስኻ ብዝሃብካዮ መጠን ኣባኻ ይግለጽ ትንቢት ይኹን ዝተፈላለየ ውህበትከ ልክዕ ከም ጥንሲ ዝንጸል እግዚአብሔር ውህበት ከይንጸል ደካ ንንጸል ሃዋርያ ናይ ትንቢት ጸጋ ኣለካ ግን ዕድሜኻ ሙሉእ ናይ ትንቢት ጸጋ ከይተጠቐምካሉ ዕድሜኻ ሙሉእ ክትከይድ ትኽእል ኢኻ ትራእይ ምሳኻ ወላ ሓንቲ ትርጉም ደይብሉ ምሳኻ ሕብረት የብሉን ናይ ፈውሲ ጸጋ ናይ ኣገልግሎት ጸጋ ኮለካ ናይ ኣገልግሎት ጻውዒት ኮለካ ንጻውዒትካ እምቢልካ ተረዲኻኒ ጻውዒትካ ከይሰራሕካሉ ሙሉእ ዕድሜኻ ክትከይድ ትኽእል ኢኻ እንታይ ይኸውን ይተልካኒ ይእለይ ልክዕ ከምዚ ራእይ ድንጸል ውህበትካ ይንጸል ግን እንታይ ይተልካኒ ካብ መጀመርያ ምሳኻ እዩ ዝውለድ ብጣዕሚ ጽቡቕ ተዘሪብካ እየ ማሕወይ ጽቡቕቲ ሓሳብካ ነይራ ኮይና ተሰሚዕና ዋላ ፍረ መንፈስ ቅዱስን ውህበት መንፈስ ቅዱስን ናይ ሰማይን ምድርን ፍልልይ ኣለዎ እቲ ፍረ መንፈስን እቲ ውህበት መንፈስን እቲ ወሃቢ ገብ ዛርእሱ ግን ሓደ ንኣብነት ኣብ ቆሮንቶስ 9 ውህበታት ኣለዉ ኦኬ እቲ መንፈስ ከም ድሌቱ ዝገብር ገሊኡ ገለ ግን ሓደ ንኣብነት ኣብ ኢሳይያስ ምስከርናኻ እቶም 7 መናፍስቲ ኣለዉ ሕጂ ጠቕላላ እዚኦም ብምሉኦም ተታሓሒዞም ከለዉ እቲ መንፈስ ሓደ እዚኦም ብምሉኦም ዝገብሮም ከመኒ እቲ መንፈስ እዩ ሕጂ ኣነ ደስ ኢሉኒ ኣብዚኣ ሓንቲ ወረናትካ ሓሳብ እንታን ከይደግሞ ሓንቲ ሓሳብ ክዛረብ ዘለኹ ዋላ እንታይ መንፈስ ቅዱስ ሽም ክህብ ኣይኮነን መፅዩ ነቢ ዝበሃል ሽም ሃዋርያ ዝበሃል ሽም ወንጌላዊ ዝበሃል ሽም ገለ ዝበሃል ሽም ናይ ሽመት ክህብ ኣይኮነን መፅዩ ነቢ ዝብል ቃል ስም ኣይኮነን ኣካል እዩ ስለዚ መንፈስ ቅዱስ ካብ ምንም ንላዕሊ ነቢ ዝበሃል ኣካል ኢሉ ነቢ ዝበሃል ሰብ ሽም ኣቐሚጡ ሸይሙ ከንቀሳቕሶ ኣይኮነን እግዚአብሔር መንፈስ ብትንቢት ኣባኻ ትግለጽ እቲ ትንቢት በዓል እዩ እቲ መንፈስ ካብ በዓል እዩ ኦኬ ስለዚ ኣነ ክገብሎ ዝደሊ ታይትል ንምሓዝ እንታይ ንገብር መሲልኩም ብሩኻት ኣብዚ ትሪእና ዘለኹም ሚድያ ሽም ንምሓዝ ኣይንጉይ ነብነ ክንበሃል ሃዋርያና ክንበሃል ጥራይ እሱ ብዝደለዮ ይገለጽ ኣባና ወንጌላዊ ጓሳ መምህር ንክንበሃል እዚ ኣብዚ ሓሳብናስ ከም ኣይንቁፀር ማኖፍ ጋር ተባሂልካ ገለስ መኪናን ብገለን ተዓጅብካ ትኸደሉ ግዜሲ ከም ኣይቲ ሓሳብ ርእሳ ኦኬ ከም ዓይነት ሓሳብ እንድሕርዳ ኣሎ ፈርስ ጥራይ ኣሎ እግዚአብሔር ሓሳብ ኣይኮነን ጥራይ ትንቢት እቲ ናይ ትክክለኛ ናይ እግዚአብሔር ትንቢት ኣባኻ ይካሃድ እቲ በዓሉ ትንቢት ማለት እቲ ፐርሰን በዓሉስ ይዛር ትግሬስ በዓሉ እንታይ ኣለው ኣፍ ኣለው ጸጋ ብገዛርሱ ይዛረብ ሃዋርያ እንድሕርዳ ኮይኑ ጳውሎስ ቅድሚ ኣነ ሃዋርያ የሚባሉ ሃዋርያ ከም ዝኾን ኣለልዮም እዮም ትጸጋ ተራእዩ ተገሊጹ ኻሪእነ ረዳሃኒ ስለዚ ኣብ መጽሓፍ ቅዱስ ወይ ከዓ ኣብዛ ፓርቲ እዚኣ ተዛሪቡ እንደሎ ብምልአን ንሽም ንምልጣፍ ኣይኮነን ታይትል ሒዝካ ንኽትመላለስ ኣይኮነን መንፈስ ቅዱስ ኣብዚ ገይርዎ ደሎ ብትኽክል እሱ ብትንቢት ኣባኻ ክጋሃር ድልየቱ ስኻ ነቢ ንኽትኾን ኣይኮነን ድልየቱ ስኻ ሃዋርያ ንኽትኾን ኣይኮነን ጎይታ ኢየሱስ ኩሉ መንፈስ ቅዱስ ድማ ኩሉ ሕጂ መንፈስ ቅዱስ ዝደልዮ ድልየት እንታይ እንተልኩምኒ ሃዋርያ ነቢ ጓሳ መምህር ክገብር ከይኮነ እሱ መምህር ኮይኑ ኣባኻ ክጋሃድ እሱ ነቢ ኮይኑ ኣባኻ ክጋሃድ እሱ ሃዋርያ ኮይኑ ኣባኻ ክጋሃድ ጓሳ ኮይኑ ፓስተር ኮይኑ ኩሉ ኮይኑ ኣባኻ ክጋሃድ በዓል እዩ እቲ ወሃቢ በዓል እዩ ትዝግለጽካ በዓል ትዝገርመን ነገር እሱ ወሃቢ ክነሱስ እሱ ኻ ይግለጽ ዳዓይ ነሱ እዩ ዘብካ ነሱ ስለዚ ሰብ ንመንፈስ ቅዱስ ልቡ ዝጣዓመ ምቹእ ክኾነሉ ጥራሕ አይደለም መንፈስ ቅዱስ ድሌቱ ይግበር ኣባኻ ተደልዩ ትንቢት ይገለጽ ተደልዩ መዝሙር ይገለጽ ተደልዩ ስብከት ይገለጽ ብዝደለየ ከም ዝደለየ ጥራይ ኣባኻ ይገለጽ ጥራይ ንስኻን ኣምላኽ ልብኻ ኣትሕትካ ብትሕትና ዝተገዘ ውሉድ ጥራሕ ክኾነሉን ኣምላኽ ኢለ ድሓስብ ፍረ መንፈስ ቅዱስ ግና እንታይ ዝገብር ተልካኒ ምሳና ዘይኮነ ዝውለድ
نحنا ننبرو نابراي نابنت كلت نقال الله قالت يا كلاتنا نفلتو قال الله حمشت عسران كلتن زلو قال بتاع أمي أزوي أقدس قال الله شنو ما أنت يزبل تفرم منفس جناي بالحكي فغري حقوس عرقي عقلي لوهات هياونات أمنات هدأت يا أخنا المبالي إذا خمس زعم مسألة صاروا راح يكيلن إلا قال فرم منفس قدوس ردعنا من هنا تعارنا مسوي المسلنا قال زردعنا كلاي already كان منفس قدوس انتين قبره أبانا زقلت إننا نعمل أبزقن تي بعده تقالوا انت يزبلو ناي منفس قدوس فري يزبلو ناي سف فري يكون منفس قدوس أبهيوة أماني الزفريو فري ناي منفس قدوس أبهيوة أماني الزفريو كنت أقدم ناس تزاربنا يو أبي يتلك أما قبرني أدام يزفري أموت كموت الله كنت أقبر الله أدام كموت الله أقبر الله زي day and life نهيوتنا process نفسي deliver كيكونت فرا منفس قدوس أبهات فرا يتخلنا من تاي تلقاني إذن أي سفر يكونن ناي منفس قدوس فرا نمنفس قدوس رأسها أنت زهيب كايو نولا حد ديت خون سبيخاتهم نمنفس قدوس حلف كله نجار أنت زي خبير كايو أول حد أيتبت عليه كل جزء سامح ويكن ردوا زلنا نجار رأسنا نمنفس قدوس أبتت صباح كنا جزء لنا شو منفس قدوس أبانا يفري عيني تفقري فري مسيكا تعانتو كنا علن صنحنا تخكلنا فقري تعمل خوي تفقر بانات قال أي أبزيا فر منفس قدوس يتبللا فرتاتنا منفس قدوس يكون تبللا أبزيا تبللا فرتو غينا أنت زين أنت شعت ينسي أبحد هو تأماني كل واز قبل معنا زختامات كيمكم كترفو أي حد جوكم نزبلنا من منفس زي حديقنا يسوس مسبرة بتغرسنا يقرفنا يسوس مسمان نمسبا يقرفنا يسوس يقرفنا مس منفس قدوس نمحبر وسلمك هولي سبريت راح صبقت محبر ويكا صبق كريستيان بمنفس قدوس توقع كريستيان أبزافر منفس تبل بارت حنت حساب أنا أنتو زنبك خم خداج معنا أناس بمنفس تملال سمو تمسجا أكتفت من إخم أبلغكم على الخير جابزيا تمسجا مالت زرزير ولا نخيل سجا نتي مس منفس زتعرب يمنا منفسون نتي مس سجا زتعرب يوزمنا سجان منفسن أنصار سجا مس نفسي تدميرو مس سيطة حساب حدي منفسنا كل جزء زدلو نعم لخطح سب إذا سجايو مقبين جراز دلي إذا سجايو جلنا جرز دلي إذا نفسنا دما بزق على بز منفس تزيت لويتا نزي سجا زدلو يعتدلي سيطان دما أب سجانا سرحنا خنقوي يطرح دلي سلازي بز حساب زي كنترول كوينا جزار اسنا أين التالله فرع مالت كيم حاسوت تنكول شارع أبزو زرقيوا مالك أبزي كله قهلا كله اللي تقيسوا ماله بملو زيوم منهم فرع سجاي جن سجا بجزار يفرجوا تفرعنا السجاسي بنفسي داتو إذا اسمه جهاد بوتاي ميداي سجانا سلازي منفس كبوس أباها معلتاوي نفسها منفس معلتاوي بزقال زي كتبلع ستي فالسلاسل مرتين كقبر أبزو على كله نفسها نابز الناتو تاتخيل نابي نابز قالزي نابز حقزي نابز تخكلين أنا إجابر حسب يا الناتو تخيل شعور حسب سجار يكون وحسب نفس ده يكون الدسارة حسب منفسي دسارة شعور نفسها خمسة تجمر داوت أبقى الأوان زاب صحنا زاب صحوانير ناتي مردا نفسه كمتي عرب نماي تتقبروا بالله تتسامع الله نفسنا أخا نفسه منفسه يبلا نفسنا أخا تتقبر الله تتسامع الله عرب بجزار سانتا تتسامع ما يكون تتسامع عين ما يتسامع منش أتدلي منش أتدلي ما يرخي بيلا يكون تتساتي أفتمنش تزيعاتي سو إلى تقوي سلازي نعملك كسع مسمع من تبصح نفسك كسع خلو تبصح بزمع على توزخت ملا لك تزي كونها
መንፈስና ብዝበርትዖ ከም ብዝኾነ መጠን ኣብዚ መንግሃድ መሲልኩም ፈውስ ይግሃድ ጠና ይግሃድ ኃይል አምላክ ይግሃድ ተአምራት ይግሃድ ፍልጠት አምላክ መለኮት ናይ እግዚአብሔር ምስጢር ኣብዚ ይግለጽ አበይ ኣብዚ ፈውስ አምላክ በዚህ ደኮ ንቀሳስ በዚህ ይዲኮ ኢዱ ያደላ ግን ኣብ ውሽጥ ዝቦድ ሆኑ ኢዱ መጽያንታ ትገብር ታይ ኣብዚ አፍና እግዚአብሔር ይኻትሆን እግርና እግዚአብሔር ይኻትሆን ዓይንና እግዚአብሔር ይኻትሆን ኩሉን ተናኻስ እሱ ይጥቀማሉ ስለዚህ መንፈስና ኣብ ስጋና ማኒፌስት ከም ዝገብር ናይ ምድር ሐሳብ ናይ ስጋ ሐሳብ ናይ ሰይጣን ሐሳብ ብነፍስ ገይሩ ድማ ኣብ ስጋ ማኒፌስት ይገብር ኢየሱስ ክርስቶስ ጎይታ ኢሉ ዳስዋይ ናይ ፍልልዮም ዝነግረና ደሎ ስጋ ነቲ መንፈስ ስጋ ነቲ ምስ መንፈስ ዝጻረር የምነ መንፈሱን ነቲ ምስ ስጋ ዝጻረር እዩ ዝምነ ነቲ እትደልይዎ ምእንቲ ክትገብሩ እዚኣቶም መጻረት እዮም መንፈስ እንተ ተመርሐኩም ግና ትሕቲ ሕጊ ኣይኮንኩም እቲ ሕጊ ግብሪ ስጋ ጉሁድ እዩ ንሱ ከዓ ምንዝር ርክሰት ዕብዳን መን እቲ ግብሪ ስጋ ጉሁድ እዩ ንሱ ከዓ ምንዝር ርክሰት ዕብዳን ኣምልኾ ጣዖት ጥንቆላ ጽልኢ ባእሲ ቅኒ ቁጣዓ ሻራ መፍልላይ ዝርግርግ ቅንዓት ቅትለት ስኽራን ጓይላ ከምዚ ዝመሰለ ካልኡን እዩ እቶም ከምዚ ዝመሰሉ ዝገብሩ ንመንግስቲ አምላክ ከም ዘይወርስዎ ከም ቀደም ከምቲ ቅድም ዝበልክዎ ኣቀዲመ እብለኩም ኣለኹ እዚ ናይ መን ናይ ፍረስ ስጋ እንጂ ብዛዕባ ፍረ መንፈስ ቅዱስ ንዘራርብ ስለዘለና ቲያ ኦሬዲ ዴፊኒሽን ይብና ወዲና ያለና ታ ውህበት እሱ ይወሃቢ እሱ ይፈጻሚ እሱ ይገባሪ ኣብዚ ፍረ ድማ እዚ ስጋ ዝበሃል ፓርት ክሳዕ ዘሎ ናይ ዝፍረው ግለጹሎ ሰብ ካብ ናይ ፍረና በናይ ፍረ ክሰግር ከም ዘሎ እንታን ክበርሃሉ ኢየሱስ ጎይታ እዩ እቲ ብሉጽ ሐሳብ ኣብዝለኩም እቲ ፍረ መንፈስ ግና ኢሉ ፍቅሪ ሓጎስ ዕርቂ ዓቅሊ ለውሃት ያውነት እምነት ህድኣት ያእኽለን ምባል እዩ ነዚ ከምዚ ዝመሰለ ዝጻረሩ ሕጊ የልቦም እቶም ናይ ክርስቶስ ዘበሉ ከዓ ነቲ ስጋኦም ሰናይ ፍትወቱን ትምኒቱን ቀቲሎም እዮም ኣርባዕተ ነጥቢ ያዕጽዋለሁ ብዘ ህይወት በመንፈስ እንተ አላት الناس በመንፈስ ከዓ መመላለስ ኣርባዕተ ነጥቢ ካብዚ ያዕጽ ይሆን እንደገና ኢየሱስ ክርስቶስ ጎይታ ምናልባት ኣብዚ ሐሳብ ዝኽነ ዘራረብ ከለና እጥቅስ አበይ ከይትብሉ ምናልባት ከምዚ ንመጽሐፍ ቅዱስ ዘየንብቡ ሰባት ከሉ ስለዝኸሉ ሚዳኻ ክሳስ ሆነ ገላትያ ምዕራፍ 5 ካብ 16 ኢና ንንብብ ደለና ክሳብ መወዳእታ ዘሎ ሐሳብ ኢና ንዘራረብ ደለና እዚ ፍረ መንፈስ ይሉ ደሎ በቃ ዝጽር እቲ ፍረ መንፈስ ይሉ ግና ፍቅሪ ሓጎስ ዕርቂ ዓቅሊ ለውሃት ያውነት እምነት ህድኣት ያእኽለን ምባል ነዚ ከምዚ ዝመሰለ ዝጻረሩ ሕጊ የልቦም እቶም ናይ ክርስቶስ ዘበሉ ከዓ ነቲ ስጋኦም ማለት ኣብ ውሽጢ ስጋ ብልዓሊ ተዘራሪና ያለና ድሌት ቅኒ ጎይላ ሻራ ኢሉ ወደሎ ስጋኦም ምሰናይ ፍትወቱ ትምኒቱን ቀቲሎም እዮም እንተኣቲኹም ተሪኹማ ቀቲሎም እዮም ምስ በላ ኣርባዕተ ነጥቢ ያዕጽዋተሎ እዚ ማለት ውዱ ሐሳብ ተዛሪቡላ ደሎ ሽዑ እቶም ናይ ክርስቶስ ኣብ ታሕት 25 ከም ጅሉ ህይወት በመንፈስ እንተ አላት الناس በመንፈስ ከዓ ንመላለስ ነታ አምላክ ዝደስ ዝብሎ ፍረንፈር ፍረ ከዓ ናይ ሰብ ፍረ ደይኮነ ናይ መንፈስ ቅዱስ ፍረ ስለዚ ፍረታት ዘይኮነት ፍረያት እዞም ትሽዓተ ናይ መንፈስ ቅዱስ ፍረ በዚኣ ዘለው ንሓደ ክርስቲያን ንሓደ ባህር ናይ ሓደ ክርስቲያን ብትኽክል እዮም ዝሃንጾ ካብዘን ትሽዓተ ፍረ እተን ሰለስተ ንዑ እየን ጠቕሞ እንታይ እንከሰን ፍቅሪ ሓጎስ ዕርቂ ፍቅሪ ንሓደ ክርስቲያን ፍቅሪ አምላክ ፍቅሪ ሕዋት ፍቅሪ ዝበሃል ፓርቲ ንሓደ ክርስቲያን ሓርነት ይዙ ፍቅሪ ዝበሃል ድሕሪኻ ሓጎስ ጆይ ዝኾነ ሓጎስ ክልተ ዓይነት ሓጎስ እዩ ዘሎ ሃፒነስ ሓጎስ ኣሎ ጆይ ሓጎስ ኣሎ ሃፒነስ ሓጎስ ግዝያዊ ሓጎስ ኣብ ፊልጵ ምዕራፍ 4 ፍቅሪ 4 ይልዋ ዘሎ ጎይታ ተሓጎሱ ደጊመ ተሓጎስ ይልዎም ዘሎ ሃፒነስ ኣይኮነን ጆይ ማለት ከአኒ ጂሰስ ፈረስት ማለት ታጀይተላ ጂሰስ ያ ታኦ ዘላ ካልእሰ ካብ ርእስኻ ወጻይ ንኻልኦት ሰባት ማለት እታ ዋይ ደላኻ ዩርሰልፍ ያ ገዛ ርእስኻ እቲ ትክክለኛ ናይ እግዚአብሔር ሓጎስ ገዛ ርእስኻ ሳልሳይ ደረጃ ይልሳል እዚያ ያ እታ ትክክለኛ ጆይ
እዚኣን መን ያትኾነ ተልካ ንሱ ናጽነት ይረክበክ ንሓደ ክርስቲያን ከም ክርስቲያን ከም ናይ ኣምላኽ ሰብ ከም ሙሉእ ክርስቲያን ትገብሮ እንታይ ተልካ ፍቕሪ ሓጎስ ዕርቂ ማለት ከኣኒ ከምቲ ክርስቶስ ኢየሱስ ንዓና ዝተዓረቐና ምስ ነብሱ ወከፍ ንገብሮ ዕርቂ ዝኻ ናይ ክህነት ቅብኣት እዩ እዚአን ሰለስቲአን ንሕና ንበልዐን ንዘመን ህይወትና ሙሉእ ዝጠቕማና ናይ ህይወትና ናብራየን እተን ካልኣይ ድማኒ ንኣገልግሎት ሒዝናያ ንወፅእ እየን ንኣገልግሎት ሒዝናያ ንወፅእ ድማ እንታይ እየን ክነገልግል ኢልና ክንወፅእ ከለና ቀዳሚት ክንርሳዕ ዘይብልና ዓቕሊ መንፈስ ቅዱስ ከዓ ዝጠቕመና ካብ መንፈስ ቅዱስ ከዓ ንረኽቦ በረኸት ዓቕሊ ካልኣይ ለውሃት ሳልሳይ ከዓ ሕያውነት እዚአን ሰለስቲአን ከዓ ንሓደ ኣገልጋሊ ከም ኣገልጋሊ ሙሉኣት ዝገብሮ ናይ እግዚኣብሔር ባህሪ ንሓደ ኣገልጋሊ ከም ኣገልጋሊ ሙሉእ ዝገብሮ እንታይ እንተልካ ዓቃል ንነገራት ብዓቕሊ ዝርዮም ኪ እኳ እዩ መንፈስ ቅዱስ ናይ ህይወትና ኪ ናይ መንግስቲ ኣምላኽ ኪ ናይ ናብራና ኪ ናይ ሓዳርና ኪ ናይ መጻኢና ኪ መፍትሒ እኮ ናይ ኩሉ ዘመን ህይወትና መፍትሒ ሆሊ ስፒሪት በቃ ዓቕሊ እንተሲእንካ ሆሊ ስፒሪት ደግፈን ምባል ትዕግስቲ ምውዳእ ዓቕሊ በል ካልኣይከ ለውሃት ለዋህ ኣገልጋሊ ኮይኑ ኣነ ለዋህ ኢሉ መጽሓፍ ቅዱስ ሓቀይ ልበይ ከዓ ትሑት እዩ ከምታ ኣነ ለዋህ ዝኾን ንስኻትኩም ከዓ ምሳይ ለዋሃት ኩኑ እዩ ዝብለና ጎይታ ለውሃት ናይ ክርስቶስ ኢየሱስ ባህሪ ዓቕሊ ናይ ክርስቶስ ኢየሱስ ባህሪ ኣብ ኣገልግሎትና ዝረኣናዮ ሞዴልና ክርስቶስ ንመስቀል ከመይ ብዓቕሊ ተዓጊሶ ኣፉ እንታይ ያገበረን እዩ ዝብለካ ኣይከፈተን ከምና ማሕረድ ዝኽብከብ ገንሸል ኣፉ ኣይከፈተን ብዛዕባ ርእሱ ዝተዛረብ ኢሎም ወስ ሓንቲ ተዛረበ ዓቕሉ በይ ዝደረሽ ደረት ዘይብሉ ዓቕሊ ናይ ኢዮብ ዓቕሊ ይኮነን ናህና ደረት ዘይብሉ ናይ ክርስቶስ ዓቕሊ ደረት የብሉ ናይ ሙሴ ዓቕሊ ይኮነን ናይ ክርስቶስ ዓቕሊ ደረት የብሉን ካልኣይከ ለውሃት ኣምላኽ ብጣዕሚ ለዋህ እዩ ህይወቱ በጃ ክሳዕ ክንዲዚ ይፍቅር ሓደ ኣገልጋሊ ለዋህ እንተዘይኮይኑ ገንዘቦም በሊዑ ህይወቶም በሊዑ ናብረአን በሊዑ መጅሪጡ ጥራሕ እንደት ለውሃት የብሉን እያ ለውሃት ንኣገልግሎት ነቲ ተገልግሎ ህዝቢ ምቹእ ትኸውን ለውሃት ዘለዎ ሰብ ነቲ ዘገልግሎ ህዝቢ ምቹእ ይኸውን ነቲ ዝነብሮ ናብራ ምቹእ ይኸውን ኣሜን ለውሃት ዝበሃል ንሓደ ኣገልጋሊ ከም ኣገልጋሊ ሙሉእ ኣገልጋሊ ዝገብሮ ሳልሳይ ከዓ ሕያዋይ ኣነ ሕያዋይ ጓሳ እዩ ጎይታ ካብ ጎይታ እዩ ሞዴልና ዓቕሊ ካብ ጎይታ ኢና ንወስድ ለውሃት ካብ ጎይታ ኢና ንወስድ ሕያውነት ኣነ ሕያዋይ ጓሳ እየ ምስ በለስ ሕያዋይ ጓሳ ኢሉ ህይወቱ በጃ ኣባጊዕ ይሕልፍ ንርእሱ ዝሕሸ ይኮነን ዝሓስብ ነተን ኣባጊዕ ዝሕሸ ንሓስብ ሕያዋይ እዚአን ከዓ ንመንፈስ ቅዱስ ኣብ ኣገልግሎትና ኣገልጋሊ ከም ኣገልጋሊ ሙሉኣት ዝገብራና ሳልሳይ ድማ ኣብ ግዜ ፈተና ደው ክንብለለን ንኽእል ኣገልጋሊ ኮንካ ሰብ ኮንካ ከም ክርስቲያን ኮንካ ፈተና ዘይብላ ዓለም ኣይኮና ኣለና ኣብዛ ፈተና ዘላታ ዓለም ኢና ዘለና ኣብዛ ፈተና ዘለዋ ዓለም ኣብዛ ዓለም እዚኣ ብሓቂ ንክርስቲያናት ብቑዓት ኮይና ክንመላለስ ከም ክርስቲያናት ሙሉኣት ኮይና ክንመላለስ ከዓ ዘን ሰለስተ እዚአን ከዓ ይገድሳል ሰንከ እንታይ እንትየን ድማ እምነት ህድኣት የኣኽለን ምባል እምነት ንብዙሕ መከራ ከየሳግረካ እዩ እምነት ዘይብሉ ሰብ ንመከራ ክሰግሮ ኣይክእልን ኣብ ግዜ ፈተና ኣብ ግዜ መከራ ኣብ ግዜ ሽግር እምነት መልህቕ ናይ ሓደ ክርስቲያን ካልኣይ ከዓ ህድኣት ኣብ ዝተናወፀት ዓለም እንዳነበረና ከለና ኣብ በቃ ብዙሕ ኣብ ዝጠልበላ ዓለም እንዳነበርካ ከለካ ነዚ ኩሉ ክሰግሮ ትኽእል ህድኣት እምነት ህድኣት ሳልሰይቲ ድማ የኣኽለኒ ምባሃል ዕጋበት ብክርስቶስ ኢየሱስ ምዕጋብ ኣብ ግዜ ፈተና ጅባና ገንዘብ ደይክህልዎ ክእል እዩ ናብራና ከምቲ ዝድለ ደይክኸውን ይኽእል እዩ ኣባይ ሰላም ምእንቲ ክትረኽቡ እየ ዝብል ኢየሱስ ጎይታ እዩ ኣባይ ሰላም ምእንቲ ክትረኽቡ ሲ እዚ ነግረኩም ኣለኹ ኢሉ ኣብ ዓለም ፀበብ ኣለኩም ጎይታ በዓል ቆይ ኣብ ዓለም ፀበብ ኣለኩም
ግናኸ ኣጀኹም ትብል ቃል ኣለ ግናኸ ኣጀኹም ኣነ ንዓለም ሲዕረያ እሞ ኢሉ መለሰሉ ስለዚ ይኣኽለን ምባል ንምንታይ ዘለና ተልካ ኣብዛ ዓለም እዚኣ ሽግር ከም ዘሎ መከራ ከም ዘሎ ተረዲኻ ብክርስቶስ ኢየሱስ መዕጋብ ብክርስቶስ ኢየሱስ መልኣት ምስማ እዚ ኩሉ ኣብቲ ናይ መንፈስ ቅዱስ ባህሪ ደሎ ኣብ ናይ መንፈስ ቅዱስ ውህበት መንፈስ ቅዱስ ኩሉ ግዜ ምእንተ ካይኮነን ዝግለጽ ምእንተ ተገልግሎ ህዝቢ ምእንተ ተገልግሎና ምእንተ ህዝቢ ዝግለጽ ፍረ መንፈስ ቅዱስ ግን ንዓኻይ ማምላኽ ክብሪ ይኹን ሙሴ ንረአዮ ሙሴ ሓደ ዓብ ዝኾነ ጌጋ ተጋጊ ካብ ከነኣን ክተርፍ ዝገበረቶስ ሓንተን ዓባይን ጌጋ ቅድሚ ሕጂ ንሓደ ኸውሒ ጎይታ ማይ ምስ ፀምኡ ነዚ ኸውሒ ህረሞ ኢልዎ ሓቀይ ነቲ ኸውሒ ምስ ሃረሞ እቲ ኸውሒ እንታይ ኣውፅዩ ማይ ኣውፅዩ እቲ ህዝቢ ድማ ሰትዩ ፀጊቡ ሰትዩ ኸይዱ ኣብዚኣ ሙሴ ተጋጊደ ካብ እግዚኣብሔር እንታይ ሰሚዑ ህረሞ እዩ ሰሚዑ ካልኣይ ግዜ ነዊሕ ምስ ከዱ ከዓ ካልኣይ ግዜ ደቂ እስራኤል ማይ ፀሚዑ ምስ ፀምኡ እግዚኣብሔር ማይ እምበር ፀሚዑ ምስ በሎ ነዚ ኸውሒ ተዛረቦ ኢልዎ ነዚ ኸውሒ እንታይ ግበሮ ተዛረቦ ክሰምዓካ ኢልዎ ሙሴ ግን ናብ ደቂ እስራኤል ቀሪቡ እንታይ ኢልዎም ትልካኒ ካብዚ ኸውሒ ሕዚ ዶ ማይ ክወፃልኩም ደሊኹም ኢሎም ምስ ሃረሞስ እቲ ማይ ግን ወፂ ሓደ በንፀርፅሮት ይዳሃርሞ ደሎ ኣይወፅን እንዳበለ ይዳሃርሞ ደሎ ካልኣይከ እግዚአብሔር ነቲ ኸውሒ ተዛረቦ ኢልዎ ህረሞ ኢልዎ ዲ ንምንታይ እቲ ማይ ወፂ ሕቶ ይኮነካ እቲ ህዝቢ ፀሚኡ ኣሎ እያ እቲ ምስጢሩ እቲ ህዝቢ ፀሚኡ ኣሎ ፀጋ ከዓ ምእንቲ ሰብ ኣይኮነን ዝግለጽ ምእንቲ ህዝቢ ኣምላኽ እዩ ዝግለጽ ውህበት ኣምላኽ ምእንታኻ ኣይኮነ ህዝቢ ኣምላኽ ንማንም ሰብ ፌመስ ክገብሮ ዝመፀ ትንቢት የለን ንማንም ፌመስ ክገብሮ ዝመፀ ፀጋ የለን ንኢየሱስ ክርስቶስ ከፍልጥ እዩ ፀጋ ኣምላኽ ዝግለጽ እቲ ህዝቢ ድማ ናይ ኢየሱስ ክርስቶስ ክብሪ ርኢዩ እዚኣ ስምዐ ናይ ኢየሱስ ክርስቶስ ክብሪ ርኢዩ ክዓርፍ ናይ ኢየሱስ ክርስቶስ ክብሪ ርኢዩ ክሕጎስ ናይ ኢየሱስ ክርስቶስ ክብሪ ርኢዩ ንኣምላኽ ከመስግን ብዘይ ሕቶ ክመላለስ ቁፃር ከጥፊ እግዚአብሔር ፀጉኡ ንህዝቢ እዩ ንዓኻ ዝህበካ ከም በዓል ሓደራ ኢኻ ስኻ ስለዚ ውህበት መንፈስ ቅዱስ እዞም ፀጋታት እዚኣቶም ዘየለው ከለዉ ግና ከዓ ንስኻ ንኣምላኽ ኣሚንካ ተንቀሳቒስካ ከዓ ይኽእሉ እዮም ሙሴ ግን ድሓር ካብ መቕፃዕቱ ተሪፉ ድዩ ተሪፉ ኣይተረፈን እኮ ቀፂዕዎካ እግዚኣብሔር እንታይ ኢልዎ ንዓይ ኣብ ቅድሚ ህዝቢ ክትቅድሰኒ ስለ ዘይፈተኻ ኢልዎ ንዓይ እንታይ ክትገብረኒ ኣብ ቅድሚ ህዝቢ ክትቅድሰኒ ወይ ክትፈልየኒ ወይ ታፍሉይ ዓመይ ኣብ ቅድሚ ህዝቢ ንዓና ሓዊሱ ክርእየና ሰብኣይ ኣይንፍለዮ ንፍለዮ ንኢየሱስ በይኑ ከምዚ በዓል ጴጥሮስ ንምንታይ ብክእለትና ትውህበት ኣምላኽ ሪኢኹም ኣሎ ንገብሮ ንምንታይ ኢሎሞ ሃዋርያ ጴጥሮስን ዮሃንስን ነቲ 40 ዓመት እግሩ ዝለመሰ ሰብኣይ ምስ ፈወስዎ ንምንታይ ብክእለትና ወይ ብዓቕምና ነዚ ከም ዝገበርናዮ ናባና ተጥምቱ እዚ ገይሮ ናብ ኢየሱስ ጠምቱ ምስ በሎ ህዝቢ ብምሉኡ 5,000 ነፍሳት ናብቲ ዝጠመቱ ኢየሱስ የምድዩ ሕጂ ግን ብዝተገብረ ተኣምራት ህዝብና ናበይና ነጠምቶ ካባና ግን ሓንቲ ነገር ከም ዘየላ ክንፈልጥ ይግባና ሰብ ካብ ርእሱ ወላ ሓንቲ ክገብር ኣይክእልኒ ዝተዋህቦ እዩ ዝገብር ስለዚ ውህበት ኣምላኽ ምእንቲ ህዝቢ ኣምላኽ እዩ ዝግለጽ ሙሴ ግን እንታይ ገይሩ ሽዑ ተቐፂዑ እንታይ ተቐፂዑ ተልካኒስ ከነኣን ኣይትወርሳን ኢኻ ተባሂሉ ንዓይ ክትቅስድሰኒ ስለ ዘይከኣልካ ምክንያቱ ሙሴ ኣብኡ ሓደ ዓብ ዝኾነ ምስጢር ዝሰጋገየ ምስጢር እንታይ መሲልካ ንክርስቶስ ኢየሱስ ክልተ ግዜ ወቂዕዎ ተቐዳመይቲ ከውሒ ምሳሌ ናይ ብሉይ ኪዳን ምሳሌ እያ ኢየሱስ ክርስቶስ ሓንቲ ግዜ ክውቃዕ ስለ ዘለዎ ኢየሱስ ክርስቶስ ሓንቲ ግዜ ክግረፍ ስለ ዘለዎ እዩ እታ ካልኣይቲ ምሳሌ ግን ናይ ፀጋ ምሳሌ እያ ናይ ሓድሽ ኪዳን ምሳሌ እያ ነገራት እንታይ ኢኻ ትገብሮም ሽዑ ጎይታ ታሪሙ ስለ ዝኾነ ዘረባ ጥራሕ ብዝተዛረብካዮ እዩ ዝኸውን ናይ ሕጊ እታ ምዝራብ ድማ ምስ ፀጋ እያ ትተሓዝ እታ ምሕራብ ድማ ምስ ግብሪ እያ ትተሓዝ ኢየሱስ ጎይታ እዩ
ስለዚህ እዛ አይነት ስፒሪት እዩ ተገይሩ መስልካ ስለዚህ ወህበት መንፈስ ቅዱስ ስለመኒ ለህዝብ አምላኺ ወህበት መንፈስ ቅዱስ እግዚአብሔር ንሕና ክንፈርዩ ዝሃበና ፍረ እዩ አምላኽ ከኣ ካባና ዝደልዮ ፍረ እንታይ ማለት ይብላዕ ማለት